እንተኾነ ግን ብገለገለ ናይ ጽቡቕ ኣድናቖት ረኺቦም ዘይፈልጡ ብኽፉእ ኣድናቖት ከዓ ዝሰኸሩ፣ ብጽቡቕ ክረዲት ረኺቦም ዘይፈልጡ ሕማቕ ብምግባር ክረዲት ዝረኽቡ ወይ ከዓ ዓሻ ጆኻ ጅግና ገለ ዝበሃሉ ሰባት እዚ ነገር እዚ ኣብ ዘየድለ ኣንፈት ኣብጺሖሙ። ሰብ ፈትዩ ናብ ኲናት ኣይኣቱን እዩ፣ ፈትዩ ኣብ ጣውላ ኣይመጽእን እዩ። ብምሉኡ ዘገድዶ ነገር ኣለዎ። ምኽንያት ስለ ዘለካ ጥራሕ ናብ ባእሲ ትኸይድ ናብ ህውከት ትኸይድ ማለት ኣይኮነን። ምኽንያት ስለ ዝተረኽበ ጥራሕ ዘይኮነ ምኽንያት እንዳሃለወካ ከሎ ዶብካ ምፍላጥ ኣገዳሲ እዩ። ክሰባበዩ ንዓኻሲ ዘፍቅደልካ እንታይ እዩ? ዘፍቅደልካ ንዓኻ ሓርነትካ ንዓኻ እንታይ የፍቅደልካ እንታይ ከ የፍቅደልካን ክትፈልጥ ክትክእል ኣለካ። ብዙሕ መንእሰይ ሂወቱ ስኢኑ እቶም ዘይሞትና ዝመስለና ብዙሓት ከዓ ኣብ መስመር ኣብሪጋ ኣሎና ማለት እዩ። ቃል መቕቱል ኣብ ሜድያ ኩሉ ግዜ ዝደጋገም እንተልዩ ነዚ ተዛረበ ዘበለ ኩሉ እንቆትለ ኢና ዝብሉ ግብረ እከያት ብደረጃ ማሕበራት ቆይሞም ኣለው። ግብረ ሰናያት ከዓ ኣዝዮም ውሑዳት ኣለው ተዓብሊሎም ዝነብሩ። ካብዞም ግብረ እከያት እንድሕር ፈሪሕኻ ኣፍካ ዓቢስካ ኩሉ ግዜ ኢኻ ትመውት፣ ሓንቲ ግዜ ኣይኮንካ ትመውት። እንተ ደኣ ተቢዕኻ ተዛሪብካ ግን ኩሉ ግዜ ኢኻ ትነብር፣ ዋላ ሞይትካ ከለኻ ኢኻ ትነብር። ስለዚ ንቶም ክትዛረቡ እንዳደለኹም ዘይትዛረቡ ኢንካሬጅ ክገብረኩም ካብ ኩሉ ግዜ ምሟት ኩሉ ግዜ ምህላው ስለ ዝሓይሽ ዋላ እንተ ሞትካውን ታሪክካ ክዛረብ ስለ ዝኽእል ስቕ ኣይንበል። ብስቕታ ዝተፈትሐ ነገር ከዓ የልቦን ክሳብ ሕጂ ኣብ ታሪክ። ብፍርሒ ዝተፈትሐ ነገር የልቦን ኣብ ታሪክ። ጀጋኑ ብምሉኦም ተዛረብቲኦም፣ ጀጋኑ ብምሉኦም ሪስክ እዮም ዝሓልፉ ምስ ተዓወት እዮም ከዓ ጀጋኑ ዝኾኑ። ነቲ ዝደለይዎ ዕላማ ናብ ሰላም መሰምፅዎ ናብ ለውጢ ንብዙሓት ዝጠቅም መሰብፅሕዎ እዮም ጀጋኑ ዝኾኑ እምበር ኣብ ኣንጎሎ ክሰርቁ ምስከዱ፣ ክዕምፁ ምስከዱ፣ ክኸትሩ ምስከዱ ምስ ሞቱ እታ ናይ ሳልስቲ ጅግና እታ ዘይተዘክር ጅግና ንዓ ንምርካብ ኣይኮኑን መስዋዕቱ ዝኸፍሉ። ንጹር ትግርኛ እንተ ደኣ ዛረብ ኣለኹ ኮይነ ጅግና ዝበሃል ለውጢ ተጽዕኖ ፈጣሪ ደኣ እምበር ክኸትር ክሰርቕ ከይዱ ባንዴራ ዓለባ ተጀኒኑ ዝተቐብረ ኣይኮነን። ተጽዕኖ ፈጢሩ ለውጢ ኣምጺኡ ንብዙሓት ዝረብሕ ነገር ገይሩ ብሂወት ዝነብር ጅግና እውን ኣሎ እዩ። ስለዚ ነቲ ዝኸይድ ዘሎ ናይ ሰላም ፃውዒት ብዙሓት ዓንቀፍቲ ኣርእስትታት የልዕሉ ምህላዎም ኣፀቢቐ ርዳእኒ ሰምዖ መዓልታዊ ሓበሬታ ረክበ እቲ ቅድመ ኩነት ዘቐምጥዎ ኩሉ ግዜ ናይ ሓሶት ቅድመ ኩነት እዩ። ንኣብነት ንዓይ ትፈትወኒ እንድሕር ኮንካ ኦክሲጅን ዝበሃል ነገር ከይተተንፍስ እንድሕር ኢሉ ከሓደ ሰብ ብግልፂ ኣይፈትወካን እየ ክትብሎ ይሕሸካ እምበር ኦክሲጅን ከይተንፈስካ ክትነብር ኣይትኽእልን ኢኻ። ንዓይ ትፈትወኒ እንድሕር ኮንካ ዓይንኻ ብሊንክ ከይትገብሮ ዕፁ ክፍት ገለ ከይትገብር ተይልካ ሰብ ነው ኣይፈትወካን እየ። ምክንያቱ ተፈጥሮይ ዓይነይ ብሊንክ ክገብር እዩ ይረዳእካ ይረዳእካ ንቡርሲ ክቕጹሉ እየ። ስለዚ ከምዚ ከይትገብሩ ከይትእከቡ ናብዚ ከይትኸዱ ከምዚ ከይትገብሩ ብድሕሪ ኢና ንዓ ምሳኹም ሰላም ንገብር ገለ ዝብል ብዙሕ ቅድመ ኩነታት ናይ ሕማቓት ቅድመ ኩነታት ይቐርብ እዩ ይስማዕ እዩ። ርግፀኛ እየ ተንበርኪኹ ንሰላም ዝቕበል ብዙሕ ከምዘየለ ግን ሰላም ክኸውን እንተኾይኑ ተጻባጺብካ ዘይኮነ ሓዲግካ ገዲፍካ ብሕጂ ንዝመጽእ ህይወት ርኢኻ ቶም ቈልዑት እንታይ ክኾኑ እዮም ነጸባሓ ንጉሆ ንዘርኦ ዘለና እንታይ
ከትርፈልና እዩ ኢልካ ሓሲብካ እዩ ናብ ሰላም ድብፃሕ ብሙሉእ ዝተዘርአ ነገር ሳዕቤን ኣለዎ እቲ ናትና ስለ ዘይርዳእኩም እቶም ትበዝሑ ንኣብነት ኣብ ትግራይ ዝተገብረ ኩነታት ኩናት ተጀሚሩ ተወዲኡ ጥራሕ ደይኮነ ሳዕቤን ኣለዎ ደይሓውቁ ስለ ኣለዎ ኣብቲ ውሽጢ በሰላ ኣለዎ ኣብቲ ውሽጢ ካልእ ገዲፍልካ ዝኸይድ መከራታት ኣለዉ ጥራሕ ተወሊዑ ጠፊኡ ገለ ኣይኮነ ኣብ እስራኤል ዘጋጥም ዘሎ ድማ ዳሕራይ በሰላ ክህልዎ እዩ ክንርስዖ ኢና ዓመታት ክወስድ እዩ እቶም ቆልዑት ዘለዉ ሕጅሖ ሕማቁ ዝርዩ ዘለዉ ክጉቡዝ እዮም ሳዕቤን ሽዑ ክርዳእኩም እዩ ገሊኦም ደቁኹም እዮም እቶም ኣብ ፅቡቅ ገዛ ኣለና ትብሉ ኣብ ፅቡቅ ሂወት ኣለና ሰኩሪቲ ዘለዎ ኩሉ ነገር ሰላም እዩ ትብሉ ገሊኦም ደቁኹም እዮም ፅብቶም ናይ ፅባሕ ዛረበኩም ዘለኹ ካብዞም ደቁኹም እንታይ እዮም ክኾኑ ኣመፅቲ ላሓንቲ ካል እታ ዝረኣይዋ ብቁልዕነቶም ክገብርዋ ምዃኖም እመኑ ብቐዳማይ ናይ ኬፕታውን ሓደ ዓይነት ህዝቢ ሓደ ዓይነት ሕብረተሰብ ሓደ ዓይነት ኣነባብራ ዘለዎም ንዓና ዝመስሉ ባይዘወይ ንዓና ዝመስል ኣብ ዓለም ብሰላም ተረጋጊኡ ዝነብር ደርጋ የለን ኣብ ዝኾነ ዓለም ህውከት ዘለዎ ዓለም እንድሕር ደኣ ሰርቺ ክትገብር ፈቲንካ ገፁ ብርህ ዝበለ ፀጉሩ ፅልም ዝበለ ዕረፍቲ ዝበሃል የብሉ ወላቶም ዓራብ ምሳና መድብዎም ኩሉ ግዜ ገለ ፀገም ዘለዎ ይምስለኒ ኣይለኖ ሕጂ እዚ ዝረአ ዘሎ ሕጂ ፅባሕ ንጉሆ እንታይ ክኸውን እዩ ሳዕቤኑ ድሕሪ 20 ዓመት ብውሕዱ ድሕሪ 10 ገለ መላ ዓመት ብውሕዱ እቶም ቆልዑት ዝውለዱ ዘለዉ ብሲንግል ማዘር ዝዓብዩ ብኣለይቲ ዝዓብዩ እንዳ ግብረ ሰናያት ኣቦናድን ዘይብሎም ዝዓብዩ ኣቦኦም ሰንኪሉ መዓልታዊ ዝርእይዎ ኣዲኦም ገለ ኮይና መዓልታዊ ዝርእዩ ምስ ዓበዩ ክትርእይዎ ይኹም ከመይ ከም ዝኸውን ሳዕቤን ክህልዎ እዩ ወዮ ደኣ ብዛዕባ ፅባሕ ናይ ምሕሳብ ፀገም ኣለና ኣብ ሜድያ እንተኾነ እግርና ናብ ዝሃበና ኣብ ህድማ እንተኾነ እግርና ናብ ዝመርሓና ናሃድም ዓይነት ህዝቢ ኮይንና እምበር ብዛዕባ ፅባሕ ንጉሆ ዝሓስብ እንተኮይኑ እዚ ድዝረአ ዘሎ ኣዝዩ ከቢድ እዩ በዚ ሰላም ክትደሊ ከለካ ኩሉ ገዲፍካ ኢኻ ሰላም ትገብር ናብ ሕውየት ከዓ ትኸይድ ድሕሪ ሰላም ኣኣንጎሎካ ሒዝካ ሽሻዶ ገለዶ ክትስሕብ ደይኮነ ድሕሪ ሰላም ናይ ሕውየት መንገዲ ድማ ብዙሕ መደባት ክዳለው ክኽእል ኣለዎ ሂሊንግ ፕሮሰስ ክህሉ ክኽእል ኣለዎ ብዙሓት ዓበይቲ ሰባት ኤርትራውያን ተሓጊዝና ዘይንኽእል ህዝቢ ብዙሕ ክሕግዘና ዝደሊ ኣካል እናሃለዎ ከሎ ተሓጊዝና ዘይንኽእል ህዝቢ ኢና ንፍለጥ ብፍላይ ትግርኛ ዝበሃል ንስናትና ሕብረተሰብ ማለት እዩ ክትሕግዞ ከለካ ዝነኽሰካ ዓይነት እዩ ክትመክሮ ከለካ ዝተኽበካ ዓይነት እዩ ስለዚ ኣብ ልብና ክንምለስ ክንክእል ኣለና ተሓጊዝና እንኽእል ሕብረተሰብ ክንከውን ክንክእል ኣለና ተማኺርና ንሰምዕ ክንከውን ክንክእል ኣለና ብቐጥታ ናብቲ ንሕና ንደልዮ ጥራሕ ምኻድ ዘይኮነ ናብቲ ሰላም ክምለሰኩም ኩሉ ገዲፍካ ዩ ሰላም ዝኸውን ኣብቲ ናይ ሰላም ስምምዕ እዚ ግበር እዚ ከይትገብር እዚ ከይትገብር ደይኮነ እዚ ኣይንግበር ክልቴና እዚ ንዚ ናይ ንግበር ኩልና እዚ ንዚ ናይ ንሸከም ኩልና እዚ እንዳሓዳደግና ንኺድ ድሕሪኡ ሓገዝ ኣብ ነንሕድሕድና ከዓ ንግበር እንዳበልካ ኢካ ትኸይድ ብቐዳማይ ናይ ኬፕታውን ጋንግስተርስ ነቲ ኣጨኒቆሞ ነቲ ከባቢ ይርዮ ነይረ እቲ ውድባትና ካብ ህዝባዊ ግንባር ጀሚርካ እንተርኢካዮ ነቲ ናይ ኬፕታውን ትካላት ናይ ጋንግስተር እዩ ዝመስል ዋላቲ መንግስትና ዝህቦ ኣስማት ተርእናዮ ነቲ ኣብኡ ዘሎ ናይ ጋንግስተርስ ሂወት እዩ ዝመስል ካብኦም ዝወፀ ዘበለ ኩሉ ይቕተል እዩ ካብ ኣባሎም ዝወፀ ዘበለ ኩሉ ይቕተል ካብቲ ናቶም መስመር ዝወፀ ዘበለ ኩሉ ኣብ ሓደጋ ይደኣቱ ስለዚ እቶም ጋንግስተራት ደቂ 12 ዓመት ከለዉ ትሕትዩ ከለዉ ኣትሒዞም ኣብ ገዝኦም ብረት ኣለዎም ሓሽሽ ኣለዎም ዝንገሮም ብምሉኡ ኣቦካ ከምዚ ተቐቲሉ ኣብ ሓጉካ ብከምዚ ተቐቲሉ ኣብ ከምዚ ጋንጊ እዩ ነይሩ ኣብዚ መስመር እዩ ነይሩ እናተባሃለ ስለ ዝንገሮ ካልእ ወላ ሓንቲ ክትነብር እተኾንካ ከዓ
ክትቀተለ የብልካን ክትቀትል ኣለካ ተባሂሉ እዩ ዝንገሮ እዚ ናትና ዝኸይድ ዘሎ ከዓ ሕብሮም ንዓና መስል ግብሮም ንዓና መስል ኩሉ ነገሮም ማለት እዩ ኣብ ኣፈታትሓ ሽግር ከማ ንሶም ይበልፁ ካባና ይእከቡ ኣማፅን ፖሊስን ብሓንሳብ ይእከቡ ኣማፅን ፖለቲከኛን ብሓንሳብ ይእከቡ እዞም ሰባት ሓደ ንእሽተይ መንእሰይ ቆልዓ ወዲ 20 ዓመት ዝኸውን ምዝራብ ሲኢኑ ብሕርቃን ርእየዮ ኣጋጣሚ ክዛረብ ከሎ ትንፋሱ ክሳብ ዝሓፅሮ እዩ ዝዛረብ ብሕርቃን ማለት እዩ ኣቦያዊ ሞይቱ ኣብቲ ናይ ኣሜሪካ ጋንግ እዩ ሽሚዝ ኣሜሪካ ኣነ እውን ኣብኡየ ክኸውን ሕጂ ክቐትለ ኢሉ ዝዛረብ ነይሩ ካብዚ ዝገርመኩም ከምዚ ናትና ጌርኩም ውሰድዎ ሕጂ ተደሊኹም ብውድብ ተደሊኹም ብኣውራጃ ብዝኾነ ውሰድዎ እቲ ዩቱበር ሪስክ ወሲድ ዩ ኣትዩ ኣብቲ ቦታ ንክትኣቱ ካልእ ናይ ጋንግ መንበር ንዓኻ ገንዘብ ተኸፊሉ ድ ገለ ዓጂብካ ተዘይኣትዩ ብሂወት ኣይትወፅን ኢኻ ተዘይ ተፈቒድልካ ማለት እዩ ስለዚ ኣዋትዩ ነታ ቪድዮ ቀዲሕዋ ፓብሊክ ሰዲድዋ ካብቶም ኣንጻሩ ወይ ከዓ ኣብ ቦታቱ ዝቐተሉ ጋንግ ማሕበራት ዝነበሩ ሃርድ ሊቪንግ ዝበሃሉ ምስ ሰምዐ ኣዝዩ ሓዚኑ ነቲ ወዲ ኣብ ምድላይ ከይዱ ማለት እዩ ነቲ ወዲ ደልዩ እዚ ድዛረብ ዝነበረስ ኣበይ ደሎ ኢሉ ረኺቡ ሂወቱ ከም ዝቕየር ገይርዎ ማለት እዩ ይቃተሉ ነይሮም ሲ ተሓጋገዙ ኣለዉ ማለት ሕጂ እቲ ቆልዓ ክልተ ግዜ ስእሉ ክትሪኦ ከለካ በኺኻ ኣይትፀግበሉን ፅባሕ ንጉሆ ደቂ መን እዮም ኣብ ኤርትራ ከምዚ ክኾኑ ምክንያቱ ናይ ፖለቲካዊ ምክንያት እቶም ዓቢና ኢሎም ዘይብሱል ምክንያት ከምዚ ስለዝኾነ ደጋፋይ ስለዝኾነ ተቃዋማይ ስለዝኾነ ኢሎም ዝዛረብዎ ነቲ ቆልዓ ፈቲኹም ፅሊኢኹም ኣይምልከቶን ነቲ ቆልዓ ዘሎ ሕጂ ዝምልከቶ ኣቦኡ ምስኡ ክዕብዮ ክነብር ከም ዘለዎ ጥራሕ ይፈለጥ ቁኑዕ ድ ነይሩ ኣይ ቁኑዕኒ ነይሩ ዝርድኦ ነገር እየልቦን ነዚ ክከዕልለኩም ፅናሕ ክቆልዓ ሲ ኣብቲ ናይ ኣሜሪካን ጋንግ ምስ ከደስ ኣቦኡ ቁኑዕ ግብሪ ድ ትገብር ነይሩ ዓመፅ ዝፈልጦ ነገር የብሉ ጥራሕ ኣቦኡ ከምዝሞተ እዩ ዝፈልጥ ብኡ ስለዝሞተ ከዓ ሱካ ሕማቅ ክገብር መዲቡ ግን በላሕቲ ሽግሮም ከዓ ክፈትሑ ዝኽእሉ ህዝቢ ስለዝኾኑ ካባና ዘይሓይሽ ህዝቢ ዳርጋ ስለዘየለ ክንቅበሎ ዝግባአና መልክዕና ስለዝፀበቐ ብዙሕ ዓይነት ታልለሉት መልክዕ ነቲ ካልእ ሕብረተሰብ ደይሰብ ጌርካ ምርኣይ ገለ ሸለል ክበልዎ ከምኡ ግቡእ ኣይኮነን እዞም ሰባት ፈቲሖሞ ነቲ ሽግር ሓደ ግራጅዋል ለውጢ ከም ዝግባእ ኣሚኖም ንሓደ መቆልዓ ሕጊ ሓጊዞም ማለት እዩ ኣብነት ክኾኖም ብድሕሪኡ ዝረእኽዎ ካብቶም ፖሊስ እቶም ካፕቴናዊ ዝነበሩ ኣብ ማእኸልቲ ከባቢ ብጋንግስተር ዝኸይድ ዘሎ እንታይ ዝኾነ እዩ ዝዓበየ እዩ ሲቪል ተኸዲኑ ብቲ ማእኸል ሕብረተሰብ ኣትዩ ምስቶም ጋንግስተራት ካብቲ ሓደ ኣርእስቲ ዘለዓለዎ እንታይ ድዩ ዝተፈላለዩ ጋንግ ኮንኩም ካብ ትቃተሉ ሲ ኣብ ሓደ ግሩፕ እንደመፁ ዝብል ሓሳብ ኣብ ሓደ እዩ ብሓደ ኹኑ ኣባላት ናይ ሓንቲ ጋንግ ኹኑ ዋላት ፖሊስ ይጨኒቕዎ መኒ ጋንግ ዘይኮነ ኣደድያ ኣቦ ድዩ ቆልዓ ድዩ ኩሉ ይተሓዋዊስዎ ለዚ ናይ ናብ ሓደ ምፁ እቕሬታ እዞም ትፃረፉ ዘለኹም ብዙሕ መነፀረይ ስለ ዘይገበርኩ ንፁራ ይረአያኒ ብሓይለ ድርኦ ዘለኹ ኣይወስዶን የ ትፀርፊ ስለዚ እቲ ፖሊስ ከምኡ ሳጀስት ክገብር ከሎ ንሓደ ዝሓስብ ሰብ እንታይ ድስምዖ ካብ ዝተፈላለየ ዓመፅቲ ትኾኑ ሲ ኣብ ሓንቲ ጉሩብ ኮንኩም እንዶ ዓመፅቲ ተቐየሩ እዩ ጋንግ ማለት እኮ ናይ ፅቡቕ ነገር ዘለዎ ነገር ኣይኮነን ግን ካብ ዝተፈላለየ ኮንኩም ነንሕድሕድኩም ትቃተሉስ ኣብ ሓደ እንደምፁ ዝብርኢቶም ስረኣኹ ገሪምኒ ማለት እዩ ዓመፅቲ ኹም እሞ ሓንቲ ሽም ጥራይ ሒዝኩም ዋላ ዓመፅቲ ኹኑ ማለት እዩ ትርጉም ካልእ የብሉ
نمنتاي بحنسابك كوبو هين مهين كبالو شجرون كفتحو نخطلو وطانتي حبرت سبك أخ قرب اللهم مالتي كابتناتهم هي وقت يدحنكم نجهون مشاتن بوليس بزي فقادي دفتشهم بزي فقادي بتبلو زبلهم بزي فقادي زتكو سلهم انت هاديمهم كل جزية وتهدراوي ماكينة وأبجرو بأبطقهم كوفي لدوعل ولا خحق الزدالية خحق زوما يكلني لازم نحنا نبزع أنفت زجتنا نبتعت تتفق زلا مركب ويكات تتفق زلا عالم جتنا نسرع زلنا نمثل ما كابزي كندحن النحر كوينا ولا ملو بملو تزيد حنا عند قدرنا لو كنكيد كنكلالن نتزقات أما تقبله نتبحجي خقات المزخل قات كلا خلو مار كل جزء منه خان كائن برد سمعت وعل نقرا النمو من مهانك أنا قرا كريم لا مش أمنة وعل تخان كأمني خا مش كارة وعل تخان كحاتيني خا مش كارة وعل تخان كخليه خا الحمد لله ما يقول مش سمعت وعل ما صحاف دي خا تنببت وعل لبا مع سبات حاسس الكاري خا تركبت وعل بزعبا صباح زلك خا تقداس النت تايو صباح حاب امني حاب كارا حاب قلاي تمركوس نيا صباح حاب كالي اتمركوس ازي تيك اندي كبلو زدالو خو نايتنا ويحت فيه زغن خو كوينو اتي كالد مانتا ازولو اب حبريتا غاجت سلازلكا الكترونيكس سلازحاسكا كلتا لابتوب كلتا موبايل سلازحاسكا انفورميشن علكا مالتا يكون حبريتا اخول علكا مالتا يكون اما علت شومون تسعات يوتيوب سلاتري اقدر خان ابزهابكا فيديو تصاحبكا سلاتخيد اقدر خان ابزهابكا سلاتهدم كلو نغر بتزلكا تفلطو مالتا يكون information kuitka kap taqaddamay zbahal first hand information kitrakkab kitkelalak wanaatu zbesa hgze zegatman ntayu ab israel kolohu ana zefelot kos kemeger kan sikhat felet kab zgormokum gnuko galiom lil khilta telefon ab jubo laptop nibrata lon gbahal بمول اتنبرت اللهم تحابريتا قني بلهم نمنتاي نتزدلي وحابريتا الدقيقهم دليهم سلزيريون زي سمعون ناب اقروم زهابهم ناب يوتوب زمرحهم ناب زخوني القفيف كريو سلزو عالو ويل انفورمد كويني دي سمعهم تبق زخوني انفورميشن زرخو بيز مسلم اكوانا قداماي شقرنا تليفوناتنا نقروكم حانت قزي حما فيديو اندحر ريخا تتخطي لا تمتص عم مسرع كاب اتخف فيديو اتمتص تتخطي لا بدهري اتمتص نعم سرع خيا كاب اتخف اتمتص سلازي تليفون كاد يكون قريب لك حماقو الدلاليا حماق الدلاليا سلوزخونه ناب حماقو يوسيدك سجست قبل الكاب عدو ناب النت بزوح وفنسك سمعكم يبولون كاب عبيتي بالكاب ناشتو ناي بورنوغراف فيديو ترئيو سبات والف زخونوكم سبات اللهم سلديت مرجي حانت قزي مسرع أخو مو أسرع قزي دخوون حليفو سلده بكم تتليفوني تليفونهم صعب يمتعلكم ترئيو يمتعلكم ترئيو اقروخم نابزها بكم عينوخم نابزها بكم سويلكم سلد خودو أب حانقولكم تعاني الدامج قبر انت تصنعو انت ترئيو نيركم أي مقبركم عندن تليفونكم دقوخوم ابزرخو بلو غزي نتنسخوم سيرش غيركم اتريو فيديو تات ولا دمسيسكم انت خيتكم اون ابز غبروا غزي ساجست ز غبروا لهم تي يوتيوب انتايو اتنسخوم تريون اتنسخوم تليفون غزي سلازي مريسكم سمع مريسكم مبلع مريسكم مرغاص لمدو اغرخانا زهابكا سلا زهادمكا اغرخانا بزهابكا سلا درعخا information alla kamala ta ikona.
ክትፅብቑ ክትርኢ ክትሰምዕ መሪፅካ ክትርኢ ኣለክ ነዚ ናተ ዘይትደልይዎ ሰባት እንዳሕር ኣለኹም እንታይ ከም ትገብሩ መሲልኩም ምፁእ ምስ በልኩ ርእይ ምስ ኣበልኩ ሞ ሓንቲ ሰንተንስ ክዛረብ ከለኹ ሕማቅ ኮይኑ ዝተሰማዓኩም ዋላ ነቲ ፎሎው ምባል ክትገልፎ ትኽእል ኢኻ ጥቕሚ የብሉ ናብቲ ጠቅም እዩ ዝበልኩሞ ትኸዱ ኩሉ ግዜ ኹም እዩ ደምፅ ኣልኩም ናይ ኣርቲፊሻል ኢንቴሊጀንስ ክትምሃሩ ክትርኢ እንድሕር ደሊኹም ሓንቲ ግዜ እንድሕር ሰዓት ሙሉእ ብዛዕባ ኣርቲፊሻል ኢንቴሊጀንስ ወይ ከዓ ኤኣይ እንድሕር ዳ ርኢኹም ፅባሕ ንግሆኹም እዩ ደምፅ ኣልኩም ቴሌፎንኩም መምህርኩም ቅየር ማለት እዩ ኩሉ ግዜ ኹም እዮምፅ ኣልኩም ፅቡቅ ብዛዕባ ሽግር ብኣፋታት ሓንቲ ዳ ክትርኢ ደሊኹም ሓንሳብ ሰርች ምስ ገበርኩሞ ኩሉ ግዜ ኹም እዮምፅ ኣልኩም ሰብ ኣብ ቤት ትምህርቲ ኣብ ክላስ ኣትዩ ጥራሕ ኣይኮነን ድምሃር ሰብ መምህር ብቅድሚኡ ኮይኑ በትሪ ሒዙ ቾክ ሒዙ ገለ ጥራሕ ኣይኮነን ድምህሮ ባዕሉ እውን ክምሃር ይኽእል እዩ ተኽእሎ ኣሎ ዓብየን ደ ኣሪገን ደ እንታይ ክገብረለይ ሕጂ ደኣ ገለመለ ያ ወላ ገንዘብ ኣኪብካያ እውን እኮ እንታይ ክገብረልካ ኣይጠቕመካኒ እኳ ሓደ ሓደ ግዜ ስለዚ ከምዛ ዝብለኩም ነቲ ትርእይዎ ትሰምዕዎ ኩሉ መሪፅኩም መሪፅኩም እንተዳ ረጊፅኩም መሪፅኩም እንተርኢኹም ኩሉ ነገር እንድሕር መሪፅኩሞ ኣታሊልኒ ትብልዎ የለን ወላ ሓዳር ክትገብሩ ከለኹም መሪፅኩም ምርጫ ፅቡቅ እዩ ባዕልካ ስለ ዝገበርካዮ ሓላፍነት ትወስደሉ መስዋእቲ ትኸፍለሉ ኣና ሰለስተ ሰተ ነረ ተደፋፍየ እኳ ያ ከም ድበሃል የለን ምርጫ ክትገብር ከለካ ውሳኔኻ ብቑዕ ክኸውን ክኽእል ኣለዎ ንስኻ ብቑዕ ክትከውን እንትኾንካ መምዘኒኻ እውን ስለ ዝኾነ ኩሉ ትገብሮ ውሳኔ ብቑዕ ዝኾነ ክኸውን ኣለዎ ቆልዓ ቆልዓ ክትፃወት የብልካን ኣርባዓታት ረጊፅካ ጨሪመ ነይረ ተጨሪመ ነይረ ሽዑቡ ስቑኢለ ደይሓሰብክዎ ቆልዓ ወሊደ ክልተም ኖኖኖኖ ክብሪ ክልወካ ኣለዎ ዋላ ነቲ ቆልዓ ስለዚ እዚ ከም ኣሕዋት ኢና ንመኻኸር ዘለና ከም ኣሕዋት ንመኻኸር ንጠቃቐም ኢና ዘለና እንተ ደኣ ስለምንታይ ሕብረተሰብና ኣብ መጉድዳእ ጥራሕ ግዜኡ ይሕልፎ ኣሎ እንተልና ክዋ ዝጎዲ ጥራይ ክርኢ ድውዕል ደሎ ክትሰምዖን ክትሪኦን ዝውዓልካ ኢኻ ትገብር ብሉፅ ኣይኮንካን ካብኡ ንላዕሊ ትኸይድ ኣይኮንካን ኮምፒተር ኣይኮንካን ሰትኣብ ተጌርካ ንስኻ ፅቡቅ ጥራይ ክትገብር ክትሪኦ ክትሰምዖ እትውዕል ነገር ንፅቡቅ መንገዲ ፅቡቅ ዝመርሕ ድዩ መንገዲ ክፉእ ዝመርሕ ድዩ ገሊኦም ሰባት ንግሆ ተስኦም ዋ እዛ ዓለም እዚኣ መምራር እነግሩካ ንግሆ ንግሆ ሻይኸ ሰትካ ከለካ እዛ ዓለም እዚኣ በቃ ተረፈ ከምዚ የብላ ተወዲኣ በቃ ነዲዳ ረኣይዎ ፍልልያትና ምስቶም በዓል ኣሜሪካውያን ገለሞ ረኣይዎ ትፍልሊ በዓል ትራምፕ ላግፂ ድመስል ዘረባ ክዛረቡ ከሎ ኣባና ከበፅሑ ከሎ ትንቢት ድመስል ብሓንቲ ላግፂ ናይ ትራምፕ ብዙሕ ሰብ ሃብታም ይኸውን ብሓንቲ ፅብቕቲ ሓሳብ ኣብ ኤርትራ ብዙሕ ሰብ ጉዳእ ንምንታይ ክሰማዕ የደልን እዩ ከልቢ በሊዖም ድሙ በሊዖም ኢሉ ተዛሪቡስ እታ ቲክቶክ እቲኣ ጥራሕ ልዕልቶም ሓሲብና ኢሎም ዩቲዩብ ገለ ዘዳልዉ ሰባት ልዕልቶም ኣብ ቲክቶክ ገንዘብ ንገብር ኢና ዝብሉ ሰባት ሃይ ከይዱ ድሙ በሊዕኻ ከልቢ በሊዖም ድሙ በሊዖም ኢልካ ክንድኡ ዝኣክል እንድሕር ዳ ቪወርስ ሃልይዎ እቲ ናትና ዳ እንታይ እዩ ኮይኑ ንትራምፕ ሽጉርቲ መቲርና ክንቅርበሉ ኣዝዩ ፀላዊ ሰብ ስለ ዝኾነ ይኹም ዝብል ዘለኹ ተራ ሰብ ገይረ ኣይኮንኩን ዝሪኦ ዘለኹ ኣዝዩ ፀላዊ ዕዉት ሃብታም ኩሉ ነገሩ ማለት እዩ ውሳኒኡ እንተሪኢኹም ከዓ ስትሬት ፎርዋርድ እዩ ሰብ ክፈትወሉ ሰብ ክፀላኣሉ ገለ ብዙሕ እንታይ ኣይገብርኒ ብዙሕ ኣይሽገርኒ ንነብስና በዓልና ዲና ንመርሓ ወላስ እግርና ናብ ዝሃበና ኢና ንኸይድ ዘለና ኣብዛ ዓለም ምስቶም ዝነብሩ ኣብቲ ጥቕኦም እግርና ናብ ዝሃበና ዲና ንኸይድ ዘለና ወይስ ናይ ባሓቂ ከምዚ ክነብረ ከምዚ ክገብረ የልና ኢና ነብስና ብመደብ ንመርሓ ዘለና የጠራጥረኒ ናይ ኤርትራውያን ካብ ኣተሃዳድማና ጀሚርካ
አብ ስደትና ኣነባብራና ብምሉእ እግርኻ ናብ ዝሃበካ እዩ። እዚ ሕማቕ ዓይነት ኣካይዳ እዩ። እግርኻ ናብ ዝሃበካ ደይኮነ ወይ ከዓ ኣድኻ ከም ዝለኣኸትካ ደይኮነ ዕዳጋ ከም ዝፀንሓካ ከም ዝበሃል ብሂል ናይ ኣቦታትና ንስደት ኣርሒቕካ ምስ ወፃእኻ ኣብቲ ስደት ኣብኡ ከም ዕዳጋ ከም ዝፀንሓካ ወይ ከዓ እቲ ሕብረተሰብ ኣነባብሩኡ ከምኡ ክትነብር ክትክእል ኣለካ። ከምቲ ኣዴኻ ዝለኣኸትካ ኬድ ተፈጊእኻ ከይትኣቱ ኬድ ተሃሪምካ ከይትመፅእ ኬድ በሎም ቀጥቅጦም እንዳተባሃልካ ዝዓበኻዮ ኣይኮንካን ክትነብር ትኽእል ኣብ ኣሜሪካ፣ ኣብ እስራኤል፣ ኣብ ኩሉ ዓለም። እንታይ ኢላ ከምታ ዝፀንሓትካ እቲ ሃገርታ ትነብረላ ዘለካ ከምኣኢኻ ትነብር። ከምታ ሱዳን ስዑድያ ክትኣቱ ከለካ መሓመድ ዓሊ፣ መሓመድ ሓጎስ ገለ ተባሂልካ ትኸይድ ናይ ኣነባብራ ዘዴ እዩ። ልክዕ ከማያ ኣሜሪካ ምስኣተኻ እስራኤል ምስኣተኻ ከዓ ሰጢልካ ናይቲ ኣነባብራ መንገዲ ክትከይድ ክትክእል ኣለካ። እተዘይ ኮይኑ ኦድ ዝኾነ ካየዳ ካብቲ ንሶም ዝነብርዎ እንተ ደኣ ከይድካ ግዳይ ክትከውን ኢኻ ግዳይ ክትከውን ኢኻ። ስለዚ እንታይ ንግበር? ዋላ ንክንነብር ሲ ብመደብ እስከ ንንበር ብመደብ ምስ ደቀይ ሓንቲ ሰዓት ክሕልፍ እየ ስድራይ ክልተ ሰዓት ክሕልፍ እየ ናይ ሓባር ማለት እዩ ኣብ ምንባብ ሓንቲ ሰዓት ጥራይ ክሕልፍ እየ ኣብ ፀሎት ሓንቲ ሰዓት ክሕልፍ እየ በቃ ዝርብሸኒ ዋላ ደቅኻ እኮ እዮም ዘይርብሹካ ትፈልጡ ዶ? የንብብ ኣሎ ኢሎም ሲ ፀጥታ ገብሩ፣ ፀሎት ገብር ኣሎ ኢሎም ፀጥታ ገብሩ። ሎሚ ናይ ስድራና መደብ ኢሎም ተኣኪቦም መፁ። ናይ ቆልዑ ጥራሕ መደብ ምሰቦና ኣለና ግዜ ኢሎም ተኣኪቦም ናብቦኦም መፁ። ፅቡቅ ዝኾነ መለጋግቦ እናፈጠርካ ትኸይድ ማለት እዩ። ብኩሉ ከይተሓጎስካ ግን ኣብ ልዕሊ ዘን ዘለዋ ሕማማት ሽኮርያ ገለ ዝበሃላ ናይ ሃፍታማት ሕማማት ኣብ ልዕሊ አን ሓድሽ ሕማም ከይነምህዝ የፍርሓኒ እዩ። ዘይተረኣየ ሓድሽ ሕማም ከይነምፅእ የፍርሓኒ እዩ። ደቅና ሕጉሳት ኣይኮኑ፣ ስድራና ሕጉሳት ኣይኮኑ። ንነብስና ብመደብ ኣይንኸየድ ምስ ኣምላኽና ዘለና ርክብ ሰማይን ምድርን ኩሉ ነገር ፋሕ ድበለ እግርኻ ናብ ዝሃበካ መንባርኩም እዩ። ከምኡ ኮ እዮም እዞም ዝፃረፉ ሕጂ እዞም ዝፃረፉ ሰባት ንእሽተይ ኣብነት ክገብረልኩም ሲ ዝኾነ ብልቃጥ ኣብ ጥቃይዳ የለን እምበሪ እዞም ዝፃረፉ ዘለዉ ንኣብነት ትሕዝቶ ኣብ ብዙሕ ትርእዋ እንትኾኑ ናይ ሰዓል ናይ ገለ ናይ ቆልዑ እዚኣ እቲ ፋብሪካ ዝመልኣ ሊኩድ ወይ ከዓ መድሃኒት መሊኣ ኣለ። ሰብ ኣገዲዱ እንድሕር ጨፍሊቕዋ እቲ መድሃኒት ጥራይ ዝወፅእ ትብዙ ዘሎ እዩ ዝወፅእ። ሓድሽ ነገር ክወፅእ ኣይክእልን እዩ፣ ማዓር ክወፅእ ኣይክእልን እዩ ካብዚ፣ ወይ ካልእ ፅቡቅ ነገር ኣይወፅእን እዩ። እንታይ ዳ እዩ ዝወፅእ? እቲ ኣብዚ ዘሎ ክፉእ እንተመሊኡሉ ክፉእ ወፅእ ማለት እዩ። ሕጂ እዞም እንዳ ጥዑማ ይወፅኦም እዞም ዘይመሓለሎም እንታይ እዮም ዝገብሩ መሲልኩም? ኣብ ሜድያ ትዛረብ ሰብ ክዳሃል ስለ ዘለዎ ምስተዳሃለ ምስከደ ከዓ ናይ በይኖምቲ ሜድያ እግሮም ዝሃቦም ድረግፅዎ ናቶም ጎልጎል ገይሮም ስለ ዝወሰድዎ ዝመፀ ዘበለ ኩሉ ናብ ፀርፊ ንኸይድ። ንምንታይ? ኣብ ውሽጡ ዘሎ ነገር ብዘይካ ፅዩፍ ፀርፊ ክፍኣት ተዘይኮይኑ ፅቡቕ ነገር እየብሉን። ስለዚ እንታይ እየትግበርሉ? ኣይተሓዙሉ። ሰብ ዘለዎ እዩ ዝህብ፣ ዘለካ ተወከፍ፣ ዘይብልካ ኣይትሰከፍ። እንተሊካ ተዛረባ ሜድያ ወፂኻ፣ ተዘይብልካ ተፃረፍ። ሕርዚ ወላ ሓንቲ ዘይብልካ ትፃረፍ። ከብድኻ መሊእዎ ደሎ፣ ውሽጢኻ መሊእዎ ደሎ ፅልኢ፣ ቅርሕንቲ፣ ክፍኣት፣ ሓሶት ገለ እንተኮይኑ ካብኡ ወርቂ ክወፅእ ኣይክእልን። ወላ ሓንቲ ወርቂ ትረክበሉን ኢኻ። ንምንታይ?
ولا أجدد كان تجفلر كايوتو أو وشتو زول الوات تخفى تصرفي تنهي مشيت أخيبا كاو الوات سلازي كل جزي خي تحلل لكم كنتا قبارو تصبو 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 محساب تصبو مدب تصبو دالي خام سمع تصبو دالي خام رأي مريز كام بلا كومون تغيط كخا تعوات كاب معالتاوي الدمال دي بلعخا افتمينيو زي حسرة تبلع حانت معالت بيت مقبعاتي خا تصفف دولة بلعخا كتكيد حايش حلنا خا كاب دغاط را يكون عند بلع حلنا خا بلع امرو خا ونمساخا يد بلع ناتكا ديجنيتي اندها نسكا يوتخيد كبر خاق الملك عندها نزكا تخيل مالت مالكو؟ مالكو ما سداسس they came I'm coming سلي سلازي ولا دفئكم نبصر في نبكو فقات حانتك زي تزاري من عصر تعمد دزاري بقلو ولا انت دفئكم نكو انا كزارب هيدل حماع زبها لنقر كزارب هيدل نمن فريح عندكم زخون ماشي لكم انا املاح طرح قال تاكيبو اي تاكيبو كيدان غيرو وعل غيرو حبرت فطيرو قال مالا اي كون كون زفرح نتز فرحو حدا املاح طرح يز فرحو معناتي بدحري يزلو او وشتو قدوس نغر تليو قدوس زرب غم زرب فلت او وشتو خفات تمليو خفات كم زرب يفلت تمان رؤوس انت رقيت كياكو تاكل لك زيت ريا ملحا وسيا توت حدش نقرا يوت سلازي ننا هد هدنا انكارج نكبابر ننا هد هدنا تصبق نقر نتبابع كاب صرف زركب والحمد نقر يلا صرفي نعمت انا باسي نبصد في خات خي جزيكم نبصد بو نجر تتعاملوا نتعاملوا اتزحش نسي نهجي بزاز قبل قوى فيديو نبصد كبير دي لنز نبره تبو غيري لسل زحسب قسينا حقوسي له كمسي خحد ريخم اتام كتعرفوا زحد روخ نقراكم بمولو سابستان ساب عالم زلو وسيدهم كحقوسي كلنا بمولو يحقوسي زبلو سابستان سوسيدهم أحقوسني من متى زقبرو نجار فلتيا تعرفوا بعشو تونكو ساز خان خكفو نجار كت قبر زنيها زت كخ كا أتكخ زست قاسته ولا كل نجار متى هيك سلام هاي بكان تاجد شكات زبود هيك لازم أنا حد زبود غيري لازم حسب أعيش اللوني نخلو بقمت متعود تطبقي خجر فاكمة هاي تحمقو مريزكم سمعو مريزكم بلعو مريزكم كأرجوزو حسرت موبايل لنا حسرت لابتوب لنا حبرت أقول له إنه الهم هاي تحسب بزح نجار يقول لنا يو كم إرتراويان يعني بز أزيو بزح نجار يقول لنا أني لكم سمعكم نيا خني اللي كبرت حبرلي أتم بحجة سمعوها السلام معكم يا أخوان روح ليت من سيسرزقونكو أما لا سخري